ሻሎም ሻሎም ብሩኻት ኣብ ኩሉ ዓለም ኮይንኩም ነዚ ፕሮግራም እዚ እትከታተሉ ብሩኻት ቤተሰብና ከመይ ኣለኹም ኩሉ ሰላም ድዩ ሕጂ እውን ከም ልምና ነቲ ፕሮግራምና ሒዝና ደበኽ ኢልና ኣለና ፅቡቅ ምክትታል ክኾነልኩም እንዳተመነኹ ዮርዲ ሻሎም ሻሎም ብሩኻት ከመይ ቀኒኹም ድሓን ቀኒኹም ንሕና እግዚኣብሔር መስገን ሰናይ ኣለና እምበር ሎሚ እውን ከም ወትሮ ከምቲ ልሙድ ተሰቢኹ ዘይተወድአ ኢየሱስ ክርስቶስ እንጀራ ሂወት ወዲ ኣምላኽ ከምቲ ሒዝናዮ ዘለና ኣርእስቲ ብደም ዝተዓለሰ ክዳን ተወንዚፉ እዩ ስሙ እውን ቃል ኣምላኽ እዩ ብዝብል ሕጂ ድማ ናባኹም ደበኽ ኢልና ኣለና ንስኻትኩም ብሩኻት ኢኹም ቴንክ ዩ ዮርድ እምበር ሎሚ እውን ትሕዝቶና ሒዝና ናባኹም ቀሪብና ኣለና ቀፃሊ ዝኾነ ተኸታታሊ ዝኾነ መልእኽቲ ኢና ሒዝና ዘለና ሎማ ዓንቲ እውን ዝገርም ነገር ኣሎ ቃል ኣምላኽ ኩሉ ግዜ ዘገርመና ዘሐጉሰና እንታይ ኩሉ ግዜ ሓድሽ ብምዃኑ ሓድሽ ነገራት ስለ ዘለዎ ሎሚ እውን ሓድሽ ማና ኣሎ ሓድሽ ቃል ኣለውና ኢየሱስ ጎይታ እዩ ሎሚ እውን ወዲ ኣምላኽ ምዃኑ ኢየሱስ ክርስቶስ ወዲ ኣምላኽ ምዃኑ ብቃሉ ክንርኢ ኢና ሎማ ዓንቲ ዘንበኩም ጥቕስታት ወይ ንዚአን ንሕና ንጠቕሰን ብዙሕ ወዲ ኣምላኽ ምዃኑ ዘረጋግፀ ብዙሕ ቃላት ኣሎ ሎማ ዓንቲ ግን ወዲ ኣምላኽ በከፊሉ ክንዘራረበሉ ኢና ማለት እዩ እና ተቐዳሚት ጥቕሰይ ኣብ ማርቆስ 1:1 ዘሎ እዩ ከምዚ ይብል እቲ ቃሉ መጀመርታ ወንጌል ናይ ጎይታና ኢየሱስ ክርስቶስ ወዲ ኣምላኽ ይብለና መጀመርታ እቲ ወንጌል እንታይ እዩ ናይ ወዱ ብዛዕባ ወንጌል ክንዛረብ ከለና ብዛዕባ እዚ ቃል ኩሉ ግዜ ክንዛረብ ከለና ብዛዕባ ወዲ ኣምላኽ ኢና ንዛረብ እዘን ቃላት እዚአን እንታይ ንወዱ ንኣምላኽ ኢየሱስ ክርስቶስ ዝገልፃ ቃላት እየን ወንጌል ኩሉ ግዜ ብዛዕባ ወንጌል ክንሓስብ ከለና ወንጌል ስለ ኣብርሃም ኣይኮነን ወንጌል ስለ ሙሴ ኣይኮነን ወንጌል ስለ ሃዋርያት ኣይኮነን ኣብታ ወንጌል ኣለዉ እምበር ስሊኦም ኣይኮነን ወንጌል ኢልና ክንዛረብ እንተኮይና ስለ ወዱ ኣምላኽ ኢና ንዛረብ ስለዚ መጀመርታ ወንጌል እቲ ወንጌል እቲ ብስራት ንብለና መን እዩ ናይ ጎይታና ኢየሱስ ክርስቶስ ወዲ ኣምላኽ ምዃኑ ማርቆስ ኣብ ቀዳማይ 1:1 ይነግረና ማለት እዩ ስለዚ ኩሉ ግዜ ክንሓስብ ከለና ስለ ወንጌል ክንብል ከለና መጀመርታ ንሓስቡ ኣብ እምሮና ክመፅእ ዘለዎ እንታይ ወዲ ኣምላኽ ካልኦት ሃይማኖታት እንታይ ይብሉ እዮም ወዲ ኣምላኽ ኣይኮነን ዝብሉ ኣለው ሎማዓንቲ ንዖም ዝኸውን ከማን መልስታት ኣለና ማለት እዩ ቃሉ ማለት እዩ ስለዚ ንትሰምዑና ከምዚ ዓይነት ነገር ከጋጥመኩም ከሎ እዘን ቃላት እዚአን ፅቡቅ ጌርኩም ሕዝወን መልሲ ይኾናየን ማለት እዩ ስለዚ ከምቲ ማርቆስ ዝበለና መጀመርታ ወንጌል ናይ ጎይታና ኢየሱስ ክርስቶስ ወዲ ኣምላኽ ምዃኑ ይነግረና ማለት እዩ ስለዚ ሎሚ ብዛዕባ ወዲ ኣምላኽ ኢና ጥቕስታትና ዘለና ወዲ ኣምላኽ ሎማዓንቲ ክስበኽ እዩ ብሓይሊ ማለት እዩ ኢየሱስ ጎይታ ኣሜን ኣሜን ተባረክካ ኣሜን ወዲ ኣምላኽ ዘለዎ ሂወት ኣለዎ ኣሜን ኢየሱስ ክርስቶስ ጎይታ እዩ ብሓቂ እዚ ብደም ዝተዓለሰ ክዳን ተወንዚፉ ስሙ እውን ቃል ኣምላኽ እዩ እዚ ቃል ኣምላኽ እዚ ከዓ መን እዩ ወዲ ኣምላኽ እዩ ክርስቶስ ኢየሱስ ወዲ ኣምላኽ ሃሌሉያ ኣብ ወንጌል ሉቃስ ምዕራፍ 1:35 ማርያም ገብርኤል መልኣኽ ክረኣያ ከሎ ክነግራ ከሎ ከበስራ ከሎ እዚ ከመይ ዝኾነለይ ሰብኣይ ከይፈለጥኩ ኢላቶ እንታይ ምላሽ ሂብዋ ማለት ሽዑ እቲ መልኣኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ እቲ ልዑል እውን ከፅልለልኪ እዩ ስለዚ ከዓ እቲ ዝውለድ ቅዱስ ዝውለድ እንታይ ቅዱስ ቅዱስ ማለት ከዓ ፍሉይ ማለት እዩ በቃ ዝተፈለየ ነገር በቃ ቅዱስ ካብ ፍቃድ ሰብኣይ ዘይኮነ ሓይሊ እቲ ልዑል ኣፅሊልላ መንፈስ ቅዱስ ወሪድዋ ስለዚ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ ኢልዋ እግዚኣብሔር ዝተመስገነ ይኹን እቲ ዝውለድ እንታይ እዩ ቅዱስ እዩ ካሱ ፍሉይ ዝተቐደሰ ስለ ዝኾነ ካብ ላዕሊ ስለ ዝመፀ እቲ ቃል ወዲ ኣምላኽ ክበሃል እዩ ኢልዋ ስለዚ እዚ ወዲ ኣምላኽ ክበሃል እዩ ተባሂላ ንማርያም ብመልኣኽ ዝተነገራ ቃል ከዓኒ ስጋ ለቢሱ ከም ዝዳኒ ክብለና ዝፀንሐ ማለት እዩ ሎማዓንቲ እቲ ናይ መጀመርታ ወንጌል ጎይታና ክርስቶስ ወዲ ኣምላኽ ንዑ ከዓ ሎማዓንቲ ንሕና ንነግር ኣለና ስለዚ ናብዚ ወዲ ኣምላኽ እዚ ንዑ ንብል ኣለና ከምቲ ኩሉ ሻዕዳ ንዝብለኩም ዕሸሽ ኣይትበልዎ ጎይታ ይባርክ ከምኡ እዩ እና ወንጌል ክኣትወና ከሎ ወይ ንወዲ ኣምላኽ ኣብ ሂወትና ክግለፅ ከሎ ከዓ እንታይ ይኸውን ዝብል ከዓ ከም ኣብ ግብሪ ሃዋርያት ስለ ሓደ
حواري خنرينا سوفا حواري باولوس مالتي نا أقول حواري معرفة شعته أنا كل معرفة تنببو بزا قات أمزي إلا وبكم مالتي بتعمي حبي مستر زلوي باولوس ترخبلو باولوس يعنتو استخفتلو باولوس بتصلال برهان بويتا زرخبلو معرفة إلنا معرفة شعته عسرات كم زبلالو بؤو دما أبايتي تصولتهم بزعبا يسوس نسو ود أملاك مقانو سبخ يولنا آمين نايز تاريخ زي من يتهلنا زي باولوسي مالك باولوس كم تزبلكم تمعرف كله ختم ببو كلهم يسوس كريستوس ود أملاك بتسلال برهان ترخي بو سلمتاي تساقون لخا إلو نسخا مني خا ويتاي مسبلو أنا يسوس تسخا تساقون لخا إلو ويتاي انت خقبر زلين لخا إلو بو خا تكقبرو زلو تنقيرو ندماسقو زبهان بوتا كيدو خا تاريخ نويحو السغمان بو يسوس كريستوس ود أملاخ مستقلت أقول لكم أنت غيرو بو غيرو أنت غيرو نعو كسبكو جميرو مالك أستغاوي زنبرة سباخ خوين مالك ود أملاخ بهيوتنا كجلس كله ود أملاخ بهيوتنا كمتص كله سبختينا نخو سبخت تقال نخون مالك سلازي ود أملاخ تجلس له أنت هيلو بو خان دماسكو خيد أبيت صلوتهم يقول ها نسو خان كلا أيوري نسو يسوس نسو ود أملاخ مقانو سبخهم نحنا ون ود أملاخ نسو ينال بلدنا آمين سلازي سلمنتاي قال أملاخ يسوس ود أملاخ كجلس لنا خلو نافتب كم تزحلف زبناكم تبرحان تمنقد خنركب كلنا انتينا نقبر ود أملاخ نسو إذ وانجيل زي سلا يسوس سلا زخونة سلا ود أملاخ سلا زخونة سلا ود أملاخ سبيك أي ودعني سلا ود أملاخ تزاريب كأي ودعني سلازي باولوس ناي مجمريا سبكتو آتيو እቲ ኣሳጓጉ ዝነበረ እቲ ዝኣስር ዝነበረ እቲ ዝቐፅዕ ዝነበረ መፂኡ ነቲ ብርሃን ምስ ረኸበ ኢየሱስ ወዲ ኣምላኽ ምስ ተገለፀ ኣብ ህይወቱ ግን ነቲ ወዲ ኣምላኽ ክሰብኽ ጀመረ ሃሌሉያ ሎሚ እውን ከምኡ ትኾኑ ሰባት ኣለ ብመንፈሳይ ይርድኣኒ ኣሎ እዚ ቪድዮ እዚ ዝሪኡ እዚ ቃላት እዚ ምስ ኣተወ ተስዮም ከም ጳውሎስ ንወዲ ኣምላኽ ዝሰብክዎ ብዙሓት ሰባት ርኢ ኣለኹ ኣዋልድ ርኢ ኣለኹ ኣንስቲ ርኢ ኣለኹ መናእሰይ ርኢ ኣለኹ ሰብኡት ርኢ ኣለኹ ስለዚ ወዲ ኣምላኽ ክስበኽ እዩ ብሓይሊ ንሕና እውን ጊደና ኮይኑ ሎማ ዓንቲ ነዚ ወዲ ኣምላኽ ንሰብኮ ኣለና ኢየሱስ መን ኢና ተልና ኢየሱስ ወዲ ኣምላኽ እዩ ሃሌሉያ ስለዚ ዕሽሽ ኣይትበልዎ ኢየሱስ ጎይታ እዩ አሜን አሜን ሃሌሉያ አሜን ኢየሱስ ክርስቶስ ጎይታ እዩ አሜን ሃሌሉያ ኢየሱስ ወዲ ኣምላኽ ኢሉ መስኪሩ ጳውሎስ መጥመቕ ዮሃንስ ከዓ እንታይ ኢሉ ኣነ ርኢኹ ወዲ ኣምላኽ ምዃኑ ከዓ መስከርኩ ኢሉ ኣብ ወንጌል ዮሃንስ ምዕራፍ 1:34 ኣነ ርኢኹ ኢሉ መጀመርታ ወዲ ኣምላኽ ምዃኑ ከዓ መስከርኩ ስለዚ ሎማ ከዓ ንሕና ንምስክር ኣለና ማለት እዩ ነቲ ዝርአ ኢየሱስ ክርስቶስ ዝርአ እዩ ኣብዚ ቃሉ ከምቲ ዝሓለፈ ብቐዳማይ ዝሓለፈ ዝበልናዮ ኣብ ቃልካ ተኣምራት ክርእሲ ዒንተይ ክፈተለይ ኢሉ ስለዚ ዝወዲ ኣምላኽ እዚ ከዓ ዝርአ እዩ ተገሊፁ እዩ መፅኡ ንዓና ኣድሒንና ማለት እዩ እግዚኣብሔር ዝተመስገነ ይኹን እዚ ወዲ ኣምላኽ እዚ ከዓ እንታይ ይደሊ ክንፈልጦ ይደሊ ክንርድኦ ይደሊ ማለት እዩ ነቲ ቃሉ ሲ ክንፈልጦ ይደሊ ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 16 ካብ 15 ዘሎ እንታይ ኢልዎም ኢየሱስ ክርስቶስ ጎይታ እዩ ንደቂ መዛሙርቱ ንስኻትኩም ሰባት ንወዲ ሰብ መን ይብልዎ ኢሉ ሓቲትዎ ንሳቶም ከዓ ነጊሮሞ ማለት እዩ ድሕሪኡ ግን ኢየሱስ እንታይ ኢልዎም ንስኻትኩም እቶም ንስዕቦ ኢና ንብል እቶም ንፈልጦ ኢና ንብል ሲ ብኸመይ ኢና ንፈልጦ ንኢየሱስ ክርስቶስ ስለዚ እቲ ንዕኡ ዘገድሶ ነገር እቶም ሰዓብቱ ኢና ንብል ሲ ከመይ ንፈልጦ ንስኻትኩም ከም መን ትብሉኒ ኢልዎም ማለት እዩ እቲ ቃል እንታይ ይብል ኢየሱስ ናብ ምድሪ ቄሳርያ ናይ ፊልጶስ ምስ መፀ ንደቂ መዛሙርቱ ሰባት ንወዲ ሰብ መን እዩ ይብልዎ ኢሉ ሓተቶም ንሳቶም ከዓ ገሊኦም ዮሃንስ መጥመቕ ካልኦት ድማ ኤልያስ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ ኢሎም መለሱሉ እዚ በቲ ደገ ዝበሃሉ ደሎ ዝነግርዎ ዘለዉ ንሱ ከዓ ንስኻትኩም ከ መን እዩ ትብሉኒ ኣለኹም በሎም መን ንስኻትኩም እቶም ሰዓብቱ እቶም ተሓርዮም ዘለዉ ተፈልዮም ዘለዉ ደድሕሪኡ ዝስዕቡ ዘለዉ ንሳቶም ከ ብዛዕባ የሱስ ሲ መን ምዃኑስ ይፈልጥዎ ድዮም ንስኻትኩም ከ መን ሃሌሉያ ትብሉኒ ኣለኹም በሎ ስምዖን ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ
መለሰሉ። መን? ስምዖን ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። እቲ መጀመርታ በቲ መልኣኽ ዝተበሰራ ንማርያም ወዲ ህያው ኣምላኽ ክበሃል እዩ፣ ወዲ ህያው ኣምላኽ ክስመ እዩ ዝተባሃለ ቃል ኣብዚ ምግላፅ ረኺቡ ጴጥሮስ እንታይ ክብሎ ኢና ንርኢ ዘለና? ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። ኢየሱስ ከዓ መሊሱ በሎ ስምዖን ወዲ ዮና እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደመን ኣይገለፀልካን እሞ ብፁዕ ኢኻ። ስለዚ ንክርስቶስ ወዲ ኣምላኽ ምዃኑ ክትፈልጥ ከለኻ መጀመርታ ኣብዚ ዝተባሃላ ጴጥሮስ እንታይ ብፁዕ ኢኻ ተባሂሉ። ኣሜን። ወዲ ኣምላኽ ምፍላጥ ማለት ብፁዕ ኢኻ ትኸውን፣ ቅዱስ ኢኻ ትኸውን። እቲ ቃሉ ከምኡ ስለ ዝኾነ ንስኻ እንታይ ኢኻ ኢልዎ? ብፁዕ ኢኻ ኣነ ከዓ እብለካ ኣለኹ ኢልዎ። ስለዚ እቲ ምግላፅ ናይቲ ቃል ስለ ዝረኸበ ወዲ ኣምላኽ ምዃኑ ኢየሱስ ክርስቶስ ስለ ዝፈለጠ እቲ ናይ ሰማይ ኣቦይ ስለ ዝገለፀልካ ብፁዕ ኢኻ ኢልዎ። ሕጂ ኸ እንታይ ኢልዎ? ኣነ ከዓ ሕጂ እብለካ ኣለኹ ኢልዎ። ኣነ ከዓ እብለካ ኣለኹ ጴጥሮስ ኢኻ። እቲ ስምዖን ዝነበረ ስም ናብ ጴጥሮስ ክቕየር ከሎ ከዓ ንሪኦ። እዚ ከዓ መን ብለሎ? ጎይታ ኣብታ ቃል እንታይ ኣትብል? ኣነ ከዓ እብለካ ኣለኹ ንስኻ ጴጥሮስ ኢኻ፣ እቲ ናይ ሰማይ ኣቦ ብፁዕ ኢኻ ኢልዎ። ምግላፅ ምስ ተረኸበ ማለት እዩ። ኣነ ከዓ እብለካ ኣለኹ ኢየሱስ ክርስቶስ ከንታይ ኢልዎ? ጴጥሮስ ኢኻ። ድሕሪ ደጊም ስምዖን ወዲ ዮና ደይኮንካስ ጴጥሮስ ኢኻ፣ በቃ ከውሒ ኢኻ። ሽሙ ይቕይረሉ ኣሎ ጴጥሮስ ኢኻ። ንማሕበረይ ከዓ ኣብዛ ከውሒ እዚኣ ክሃንፃ እየ። ኣበይ ሰሪትዋ? ንማሕበሩ ኣብቲ ዝተገለፀ ቃል፣ ኣብቲ ክርስቶስ ወዲ ኣምላኽ እዩ ዝብል ቃል፣ ኣብቲ ከውሒ ዝኾነ ኣብቲ ርእሲ ባዕሉ ኣብቲ ቃሉ ንማሕበረይ ከዓ ኣብዛ ከውሒ እዚኣ ኢሉ ኣብቲ ዝተገለፀ ቃል ኣብኣ ክሃንፃ እየ፣ ደጌታት ሲኦል ድማ ኣይሕይልዋን ኢሉ። ስለዚ ኢየሱስ ክርስቶስ ወዲ ኣምላኽ ምዃኑ ክግለፀልካ ከሎ ክትፈልጦ ከለካ ማንም ሓይሊ ፀልማት ኣይሕይለካን እዩ፣ ደጌታት ሲኦልስ ኣይሕይልዋን እዮም ኢሉ ኣብቲ ዝተገለፀ ቃል ኣብኡ ክትስረት ከለካ ነቲ ዝተገለፀ ቃል ክትፈልጦ ከለካ ክትኣምኖ ከለካ ክግለፀልካ ከሎ ደጌታት ሲኦል ኣይሕይሉኻን እዮም፣ ኣይሕይሉኹን እዮም። ብፁዕ ትበሃል፣ ስምካ ከዓ ይቕየር፣ ቅዱስ ህዝቢ ርስተ ኣምላኽ ትኸውን ማለት እዩ። ስለዚ ክርስቶስ ኢየሱስ ወዲ ህያው ኣምላኽ እዩ። ንስኻትኩም ብሩኻት ኢኹም። ፀጎይ ኣብ ዝሓልኪ ብጣዕሚ ዝገርም ነገር እዩ። ጴጥሮስ መንፈስ ኣምላኽ ክገልፀሉ ከሎ ብጣዕሚ ደስ ዝብል፣ ብመንፈስ ኣምላኽ ክግለፀልካ ከሎ እዩ ደስ ዝብል። ስለዚ ፅሑፋት መንፈስ ኣምላኽ ዝነፈሱ ፅሑፋት ስለ ዝኾነ ማለት እዩ እና ወንጌል ዮሃንስ 20:31 ከዓ ከም ዝብል ቃል ኣሎ። እዚ ቃል እዚ ከዓ ከንብቦ እዩ፣ ዝገርም ቃል እዩ ብጣዕሚ። ግናኸ ኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ ኣሚንኩም እውን ብስሙ ሂወት ክትረኽቡ እዩ እዚ እተፀሓፈ ኢልና ማለት ብጣዕሚ ዝገርም ቃል እዩ። እዘን ፅሑፋት እንታይን ካልኣይ ውርያን እየን። እዘን ፅሑፋት ወዲ ኣምላኽ ኢየሱስ ክርስቶስ ወዲ ኣምላኽ ምዃኑ ኢምፖርታንት ኢና ክንኣምን ዘለና። ስለምንታይ? ብወዲ ኣምላኽ እንተኣሚንና ኢና እንታይ ንኸውን? እቲ ሂወት እቲ ዘለዓለማዊ ዝኸውን ክንረክቦ ንኽእል ማለት እዩ። እቲ ቃል ክንብቦ ብጣዕሚ ደስ ዝብል ቃል እዩ። ግናኸ ኢየሱስ ንሱ ክርስቶስ ወዲ ኣምላኽ ኣስተውልዎ። ግናኸ ኢየሱስ ንሱ ክርስቶስ ወዲ ኣምላኽ እንታይ ኢና ንብል ዘለና? ሎሚ ወዲ ኣምላኽ መንነቱ ኢና ንገልፅ ዘለና። ኣሜን። ኣምላኽ ምዃኑ እንታይ ምዃኑ? ወዲ ኣምላኽ ምዃኑ ምእንቲ ክትኣምኑ ኣሚንኩም እውን ብስሙ እንታይ ክትረኽቡ? ብካልእ ስም ሂወት ኣይርከብን። በዚ ስም እዚ ጥራይ ሂወት ዝርከብ፣ በዚ ስም ጥራይ ሂወት ዝርከብ። ሎማዓንቲ ምድካም የለን፣ ናብ ካልእ ምምህላል የለን። በዚ ስም ጥራይ ሓንቲ መንገዲ ዘላ መእተዊት ዘላ። እቲ ቃሉ ህያው እዩ ከምኡ ዝብለና ዘሎ። ሂወት ክትረኽቡ እዩ እዚአን እተፀሓፋ። እዘን ፅሑፋት እዚአን ካልእ ሚስጥራት የብለንን። ሚስጥራተን እንታይን? ወዲ ኣምላኽ ምፍላጥ፣ ነቲ ወዲ ኣምላኽ ምፍላጥ ኣብ ሂወትና ከዓ ክነእትዎ፣ እሱ ከዓ እንታይ ክገብረና? ናይ ዘለዓለም ሂወት ንክህበና እዘን ፅሑፋት እዚአን እተፀሓፋ። ካልእ ወላ ሓደ ነገር የለን። እዘን ፅሑፋት ንወዲ ኣምላኽ ዝገልፃ ፅሑፋት ስለ ዝኾና ማለት እዩ። ዮሃንስ ከምኡ ብለና ኣሎ ማለት እዩ። ስለዚ ሎሚ እውን ንሕና እንታይና ንብል ዘለና? ንወዲ ኣምላኽ ምፍላጥ ይኹነልኩም። ነቶም ዘይፈለጥኩሞ ሎሚ እውን ፆርናስ እዩ እሽሽ ኣይትበልዎ ንብል ዘለና ንኸም ኢና። ወዲ ኣምላኽ ምፍላጥ ይኹነልኩም። እዘን ቃላት እዚአን
እዚ ነበኩም ዘለና ቃላት ኩሉ እንዳፅሓፍኩም ኣብቲ መፅሓፍ ቅዱስ ከይድኩም ከዓ ኩሉ ክትደልይዎ ኣለኩም ኣብኡ እቲ ብርሃን ደሎ ሎሚ ምሸት እውን ሎሚ መዓንቲ እውን እንታይ ኢና ንብል ዘለና ንወዲ ኣምላኽ ምፍላጥ ይኹነልኩም ዘይፈለጥኩሞ ስለምንታይ እቲ ናይ ዘለኣለም ሂወት ዝርከብ ብወዲ ኣምላኽ ጥራይ እዩ እዘን ፅሑፋት እዚአን ንወዲ ኣምላኽ እየን ዝገልፃ ሎሚ ወዲ ኣምላኽ ምእታው ናብ ነፍሲ ወከፍ ቤት ምእታው ይኹን ኣሜን ወንጌልና ንሱ እዩ ሸሻይ ትበልዎ ኣሜን ብሓቂ ዘገርም ኣሜን ኣሜን ወዲ ኣምላኽ ዘለዎ ሂወት ኣለዎ እዩ ዝብል ቃል ሃሌሉያ ምክንያቱ እዚ ወዲ ኣምላኽ እዚ ሂወት ዝህብ ስለ ዝኾነ ኢየሱስ ክርስቶስ ጎይታ እዩ ነዚ ወዲ ኣምላኽ እዚ ዝፈለጥዎ ሲ ኣህዛብ ኣለው ኣጋንንቲ ወዲ ኣምላኽ ምዃኑ ኣጋንንቲ ባዕሎም መስኪሮምሉ ከይፈለጥዎ ከለው ፀሓፍትን ፈሪሳውያንን ኣጋንንቲ ግን እንታይ ኢሎሞ ወዲ ኣምላኽ ኣብዘይ ግዜና ዶ ከተሰቅየና መፂእካ ኢሎሞ ስለዚ ኣምላኽ ምዃኑስ እሱ በይኑ ኣምላኽ ምዃኑስ ኢሉ ተኣምኑ ኣለኹም ኣጋንንቲ እውን ይኣምኑን ይንቅጥቀጡን ኢልዎም ኣብ ያዕቆብ ከዓኒ ስለዚ እዚ ወዲ ኣምላኽ እዚ ንኣጋንንቲ ዘንቅጥቅጥን ዘርዕድን ንኣጋንንቲ ዘህድም ሓያል ስም ቅቡእ ስም ፍሉይ ስም እዩ ብማዕዶ ናብ ማዕዶ ገርጌሶም ክሳገሩ ከለዉ ሲ በቃ በታ መንገዲ እቲኣሲ ሰብ ዝበሃል ካብቲ መኽፍኦም ዝተላዓለቶም ኣጋንንቲ ሲ በታ መንገዲ እቲኣ ሓደ እኳ ክሓልፍ ዝኽእል ኣይነበረን ንዘመናት ዝሳቅዮም ዝነበረ ንዘመናት ሰብ በታ መንገዲ እቲኣ ክሓልፍ ዘይክእል ዝነበረ እቲ ብደም ዝተዓለሰ ክዳን ዝተወንዘፈ ስሙ ቃል ኣምላኽ ዝኾነ ወዲ ኣምላኽ ኢየሱስ ክርስቶስ ምስ መፀግን በቃ ወዲ ኣምላኽ ኢሎሞ በቃ ወዲ ኣምላኽ ኣብዘይ ግዜና ዶ ከተሳቅየና መፂእካ ኢሎሞ እግዚአብሔር ዝተመስገነ ይኹን ዘገርም እዩ ወዲ ኣምላኽ ምስ መፀሲ ንዕኦም ሓራ ገይሩ ነታ ከተማ ሓራ ገይሩ እዚ ወዲ ኣምላኽ እዚ ሎማዓንቲ ነዚ ቃል እዚ ትሰምዕ ደላ ነዚ ወዲ ኣምላኽ እዚ ክትቀበል ካብ ኩሉ ካብ ዘለዋ ኮነነ ካብ ዘለዋ ሕማም ካብ ዘለዋ ማእሰርቲ ሓራ ዝገብር ቃል ኣሜን ወዲ ኣምላኽ ሓራ ዝገብር ሃሌሉያ ልክዕ ምስ መፀ ናብኡ በቃ ሓራ እዮም ኮይኖም ሓራ ኣዝዮም ክፉኣት ይብለና ኣብ ማቴዎስ ኣብቲ ካልእ ወንጌል ከዓኒ በቃ ኣብ ኣኽራን እንዳደየበ ዘእዊ ነብሱ ዝበጥሕ ብመቃዊዕ ብሰንሰለት ዝተኣሰረ ከዓ ይብለና ስለዚ ወዲ ልዑል ኣምላኽ ምስ መፀ ግን እንታይ ክኸውን ከሎ ንርኢ ምፍታሕ ክኸውን ከሎ ኢና ንርኢ እግዚኣብሔር ዝተመስገነ ይኹን ስለዚ ነዚ ወዲ ኣምላኽ እዚ መን ፈሊጦሞ ኣጋንንቲ ፈሊጦሞ በቃ ብዓብይ ድምፂ ከዓ ኢሉ ኣብ ወንጌል ሉቃስ 4 ከዓ ኣጋንንቲ ክርስቶስ ወዲ ህያው ኣምላኽ ምዃኑ ብዓብይ ድምፂ እናጨርሑ ይወፁ ነበሩ ኢሉ ኢየሱስ ግና ከይዛረቡስ ይገንሖም ነይሩ ስቕ የብሎም ነይሩ ዘገርም እዚ ወዲ ኣምላኽ እዚ ካብ ሕማም ሓራ ደውፅእ ካብ ኣጋንንቲ ሓራ ደውፅእ ቃል ሎሚ ንነግረኩም ኣለና ነዚ ወዲ ኣምላኽ እዚ ተቐበልዎ ዕሽሻይ ትበልዎ ንብል ኣለና ነዚ ወዲ ኣምላኽ እዚ ረኺቦም ከዓኒ ኣዝዮም ዝተገረሙ ሰባት ኣለው ኣብ ትንቢት ዳንኤል ምዕራፍ 3 እግዚአብሔር ዝተመስገነ ይኹን እዚ ንጉስ እዚ ንጉስ ናቡከደነፆር እዩ ኣዝዩ ናይ ሓያል ንጉስ እዩ ነዚኦም ሰለስተ ይዕሩኽ ዳንኤል ንሚሻኤል ሓናንያ ኣዛርያ በቲ እሱ ደውፃሎም ኣስማት እንታይ ኢልዎም ነይሩ ሚሳቅ ሲድራቅ ዓብዲኔጎ ብእሱራቶም ናብቲ ንሱ ዝቆሞ ምስሊ ናብቲ ንሱ ዝቆሞ ብወርቂ ዝተሰርሐ ጣዖት ስለዘይሰገዱ ንሕና ኢሎሞ በቃ ኣምላኽና ካብዚ ከድሕነና ከናግፈና እንተዘይኮነ ከዓ ኢሎሞ ካብዚ ከናግፈና እንተዘይኮነ ከዓኒ ብኡ ክንሓልፍ ኢና ኢሎም ምክንያቱ ብመን ተኣሚኖም ብወዲ ኣምላኽ ተኣሚኖም ብኣምላኾም ተኣሚኖም ስለዚ ኣሲሮም ናበኦም ደርብዮሞም እቲ ንጉስ ነዚ ነገር እዚ ኣይንገብር ንጉስ ኢሎሞ ኣርጊፅካ ፍለጥ እዚ ንስኻ ዝቆምካዮ ምስሊ ከምዘይ ንሰግድ ምስ በልዎሲ ትርኢት ገፁ ተለወጠ እዩ ዝብል ካብ ምሕር እቲ ምንዳዱ ከዓ 7 ዕፅፍነት ሓውሲ ካብ ምሕር ሕርቃኖ ኣንድድዎ ኢሉ ኣዚዙ ስለዚ ነቶም ሰለስተ እቲ ቃል እግዚኣብሔር ከምዚ ይብል ሽዑ እቲ ንጉስ ኣብ ትንቢት ዳንኤል ምዕራፍ 3 ፍቕዲ 24 ሽዑ እቲ ንጉስ ናቡከደነፆር ሰንበደ ተቃላጢፉ እውን ተንስአ ይብል እዚ ትሕት ኢለ ኣነ ዘንብቦ ዘለኹ ናብቲ ጉሁር ሓዊ ምስ ደርበይዎም ኣብ 7 ዕፅፊ ዝነደደ ሓዊ ምስ ተደርበይሲ ኣብቲ ሓዊስ በቃ ክመላለሱ እዩ ኣብ ልዕሊ ኢሉ 22 እቲ ትእዛዝ ንጉስ እምብዛ ስለ ዝገነሐ እቶን ድማ ኣዝዩ ስለ ዝረሰነ እታ ሃልሃልታ ሓዊ ነቶ
ሲድራቅን ሚሳቅን ዓብዲነጎን ዝደርበይዎም ሰባት ቀተሎም እዞም ሰለስተ ሰባት እዚኦም ሲድራቅን ሚሳቅን ዓብዲነጎን ብኡስራቶም ናብቲ ግሁር እቶን ሓዊ ወደቁ መጀመርታ እቶም ንበዓል ሲድራቅ ክድርብዩ ኢሎም ኣብኡ ዝመፁ ዝነበሩ እቲ ሓዊ ገና ሶም ከይኣተዉ ከለዉ በሊዑ ኣንዲድዎ በዓል ሚሳቅ ሲድራቅ ዓብዲነጎ ግን ኣብቲ 7 ዕፅፊ ዝነደደ ሓዊ እዮም ተደርብዮም ኣትዮም ኣብ ውሽጢ እቶን ሓዊ ወደቁ ኢሉ ሽዑ እቲ ንጉስ ናቡከደነፆር ሰንበደ ተቃላጢፉ እውን ተንስአ ነማኸርቱ ድማ እቶም ኣሲርና ናብ ሓዊ ዝደርበናዮምሲ ሰለስተ ሰባት ዶ ኣይኮኑን ኢሉ በሎም ንሳቶም ከዓ ንንጉስ ርግፅ እዩ ወንጉስ ኢሎም መለሱሉ ንሱ ከዓ እንሆ ኣነ 4 ፍቱሓት ሰባት ገለ እኳ ከይተጎድኡ ኣብ ማእከል ሓዊ ክመላለሱ ርኢ ኣለኹ ትርኢት እቲ ረብዓይ ድማ ወዲ ኣምላኽ ይመስል ኢሉ እውን መለሰ ሃሌሉያ ሃሌሉያ ኣምላኽና ነቶም ጣዖትን ብወርቅን ብብሩርን ዝተለበጡ ስገዱልና ኢሎም በቃ መለኸት ዝነፍሑ ዝነበሩ ንዖኦም ዘንበርከኽ ኣምላኽ እዩ ዘለና እዚ ወዲ ኣምላኽ እዚ ንነገስታት ካብ ቦቶኦም ዘናኣላ ንነገስታት ካብ ቦቶኦም ዘተስእ ሃሌሉያ እዚ ንጉስ እዚ እንታይ ዝብል ቃል ተቃላጢፉ ተስአ ካብቲ ዝፋኑ ካብቲ ተቐሚጥዎ ደሎሲ ተቃላጢፉ እንታይ ኮይኑ ወዲ ኣምላኽ ይዕንቱ ከፊትሉ እቲ ዘገርም ከዓ ኣብቲ ማእከል ኣብቲ ውሽጢ ጉድጓድ ዝረሰነ ሓውሲ ኣሲሮም እኮ እዮም ደርብዮሞም እሱ ግን እንታይ ኢሉ ኣነ ግና ተፈቲሖም 4 ሰባት ክመላለሱ ከለዉ ይርኢ ኣለኹ ኢሉ በቃ እቲ ረብዓዮም ከዓ መን መስል ኢሉ ወዲ ኣምላኽ ይመስል ሃሌሉያ እዚ ወዲ ኣምላኽ እዚ ንንጉስ ናቡከደነፆር እንታይ ገይሩሉ ተገሊፅሉ ኣበይ ኣብቲ ሓዊ ምክንያቱ ኣምላኽና ዝባላዕ ሓዊ ኢልዎ ኣሎ ዝባላዕ ሓዊ ስለ ዝኾነ እቲ 7 ዕፅፊ ዝነደደ ሓውሲ ንዕኡስ ይበልዖ ዝወዲ ኣምላኽ እዚ ገለ ነገር ከዓ ከይኮኑ ገለ እኳ ካብ ፀጉሮም ከይቃረየ ክዳውንቶም ምንም ነገር ናይ ሓዊ ከይጨነዎ ከዓ እንታይ ኢልዎ ንዑ ኢሉ ንጉስ ናቡከደነፆር ውፁእ ክብሎም ከሎ ንርኢ ስለዚ መን ተገሊፅሉ ንንጉስ ናቡከደነፆር ወዲ ኣምላኽ ተገሊፅሉ ካብ ዝፋኑ ካብ ስፍርኡ ከዓ ተቃላጢፉ ክሰግድ ከሎ ኢና ንርኢ ሃሌሉያ እዚ ወዲ ኣምላኽ እዚ ንነገስታት ዘሰግድ ወዲ ኣምላኽ በቃ ነቲ ረሲኑ ደሎ ነዲዱ ደሎ ካብዚስ መን ከውፃኒ ዝብል ደሎ ሕጂ እዚ ወዲ ኣምላኽ እዚ ሃሌሉያ ማንም ነገራ ዘይሕዞ እዚ ዝባላዕ ሓዊ ዝኾነ ኣምላኽና ክድሕን ዝኽእል ኣምላኽ ስለዚ ንጉስ ናቡከደነፆር እንታይ ኢና ክንብል ንሪኦ ንኣምላኽ ሚሻኤል ኣዛርያ ሃናንያ ንዚ ኣምላኽ እዚ ገለ ነገር እኳ ንፀርፍ ኢሉ ቤት ምድሪ ባይ ጓሓፍ ክትከውን እያ ኣስጊድዎ ዝወዲ ኣምላኽ እዚ ስለዚ ሎሚ ነዚ ወዲ ኣምላኽ እዚ ሃሌሉያ ንዑ ንብል ኣለና ጣዓምዎ ረኣይዎ ፍለጥዎ ዕሽሽ ኣይትበልዎ ፀጎ ዝሓልክ ብጣዕሚ ዝገርም ነገር እዩ ከምኡ እዩ እቶም ማቴዎስ 27 ኣብ 54 ከዓ ከምኡ ነቶም ዝወግእዎ እቶም ዝቐተልዎ ንሱ ወዲ ኣምላኽ ምዃኑ ከዓ ኣብኡ ከዓ ባዕሎም ይዛረቡ ጌርኩም ክተንብቦ ትኽእሉ ኢኹም እቲ ሓለቃ ሚትሲ መሬት ምስ ተንቀጥቀጠ ይብልሲ ብሓቂ እዚሲ ወዲ ኣምላኽ ይብሉ እና ዋላቶም ዝወግእዎ ወዲ ኣምላኽ ምዃኑ ይምስክሩሉ ማለት ይከኣሉ ኣብ መፅሓፍ ቅዱስና መልእክቲ ዮሃንስ ቀዳማይ 4:15 ከም ዝብል ቃል ከዓ ንረክብ ኢየሱስ ወዲ ኣምላኽ ምዃኑ ዝእመን ኣምላኽ ኣብኡ ይነብር ንሱ እውን ኣብ ኣምላኽ ይነብር ይብለና ነቲ ዝእመን ሎማዓንቲ ብስራት ኣለ ነቶም ንኣምን ኣምላኽ ወዲ ኣምላኽ ምዃኑ ንኣምን ሰባት እንታይ ይገብር ንሱ ኣባና ይነብር ንሕና ኣብኡ ንነብር እና ነቶም ሎሚ ከዓ ጾርና ከምቲ ንብለኩም ወንጌል ንሰብከኩም ዘለና ነዚ ወዲ ኣምላኽ ምቕባል እንታይ ማለት እዩ ኣባኻ ይነብር ኣብኡ ትነብር ማለት እዩ ከምዚ ቃል ህያው ይኸም ዝብል ዘሎ ኢየሱስ ወዲ ኣምላኽ ምዃኑ ዝእመን ኣምላኽ ኣብኡ ይነብር መን ይነብር ኣምላኽ ኣብኡ ይነብር ብለና ኣሎ ንሱ እውን ኣብ ኣምላኽ ይነብር ይብለና ኣሎ ስለዚ ቃሉ ህያው ስለ ዝኾነ ወዲ ኣምላኽ ሎሚ ምፍላጥ ክኾነልኩም እዚ ከዓ ሎሚ ጾርና ንነግር ኣለና ወዲ ኣምላኽ ምቕባል ማለት ወዲ ኣምላኽ ምፍላጥ ማለት ንስኻ ኣብኡ ትነብር ንሱ ኣባኻ ይነብር ማለት ስለዚ ዓብይ ነገር እዩ ኣምላኽ ዝኣክል ምሳና ክነብር ንሕና ከዓ ምስኡ ክንነብር እዚ ከምዚ ዓይነት ፀጋ የለን ማለት ስለዚ ሎማዓንቲ በቃ ሽሽ ኣይትበሉ ናይ ብሓቂ በቃ ሽሽ ኣይትበልዎ ነዚ ቃል እዚ ወዲ ኣምላኽ ምሳኹም ክነብር ዓብይ ንሕና ከምሳ ወዲ ኣምላኽ ክነብር ዓብይ ወዲ ኣምላኽ ከዓ
انه ተገሊጽልና ኣሎ አሜን ሎሚ ነግረኩም ዘለና ቃላት ሎሚ ብዛዕባ ወዲ ኣምላኽ ዘን ትሕሶና ዘን ቃላት እዚአን ንነግረኩም ኣለና ብዙሕ ኣብቲ ቃል ኣምላኽ እንዳመረመርኩም ክትከዱ ከለኹ ወዲ ኣምላኽ ዝብል ብዙሕ ቃላት ክትረኽቡ ኢኹም ስለዚ ንወዲ ኣምላኽ ምቕባል ማለት ወንጌል ንሱ እዩ ካልእ ኣይኮነን ወንጌልና እንታይ ወዲ ኣምላኽ ምቕባል ማለት አሜን ስለዚ ወንጌል ስለመን ስለ ወዲ ኣምላኽ ከዓ ብቃሉ ገይሩ ካሎም ማዓንቲ ኢየሱስ ክርስቶስ ወዲ ኣምላኽ ምዃኑ ከዓ ግልፅን ብሩህን ዝኾነ ቃል ከዓ ሎም ማዓንቲ ዕድል ረኺብና ከዓ ንሕና ንነግር ኣለና ማለት እዩ ስለዚ ወዲ ኣምላኽ ኣባና ክነብር ንሕና ከዓ ኣብኡ ክንነብር ከዓ እዚ ዓብ ዕድል እዩ ሸሽ ኣይትበልዎ ሸሽ ኣይትበልዎ አሜን አሜን ዘገርም ትዕድልቲ አሜን እግዚአብሔር ተመስገነ ይሁን ሃሌሉያ ወዲ ኣምላኽ ዝተገለጸሎም ሰባት በቃ ወዲ ኣምላኽ ምዃኑ ኢየሱስ ክርስቶስ ኣብቲ መስቀል ዕርቃኑ ወፂኡ ከሎ እቲ ብደም ዝተዓለሰ ክዳን ተወንዚፉ ስሙ ቃል ኣምላኽ ዝተባሃለሲ ደም በቃ ዛሕዛሕ እንዳበለ ከሎ ወዲ ኣምላኽ ምዃኑ ከዓ ዝተረኣዮም ኣለዉ በቃ ዘገርም ኣብቲ ምንም ዘይመስል ዘበለሲ ግን እዚ ብርግፅ ወዲ ኣምላኽ እዩ ደሞ እግዚአብሔር ዝተመስገነ ይኹን ሃሌሉያ ኣብ ወንጌል ማርቆስ ምዕራፍ 15 ኣብ 39 እንታይ ብል ኣብቲ ናይ መጨረሽታ ማለት እዩ ደሎ መጋረጃ ቤት መቅደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ ልክዕ ምስ ተተርተረ እዚ መጋረጃቲ ነቶም ርሑቃት ዝነበርና ዘቕረበ እቶም ቀረባ ዝነበሩ ኣቐሪቡ ኣቦ ሰላምና ነትከል ካሊእ ቀፅሪ መሰፍረሰ ብደሙ ገይሩ ልክዕ እቲ ቤት መጋረጃ ቤት መቅደስ ምስ ተተርተረ እዚ ሓለቓ ሚእቲ እዚ ምግላፅ ረኺቡ ዓብይ ምግላፅ ረኺቡ በቃ ምክንያቱ ከልኪሉ ዝነበረ ኣርሒቑ ዝነበረ መጋረጃ ተተርቲሩ ካብ ላዕሊ ስጋዕ ታሕቲ ኢልዎ በቃ ምንም ጎደሎ ዘይብሉ ኢየሱስ ክርስቶስ ብደሙ ገይሩ ተርቲርዎ ነትከልካለ ቀፅሪ እግዚአብሔር ዝተመስገነ ይኹን ሃሌሉያ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ እቲ ኣብ መንፅሩ ደው ኢሉ ዝነበረ ሓለቓ ሚእቲ ይብል ሕጂ እቲ መጋረጃ ምስ ተተርተረሲ ምግላፅ መፅእ እቲ ኣብ መንፅር ኢየሱስ ክርስቶስ ደው ኢሉ ሓለቓ ሚእቲ እኮ እዩ ካብቶም ዓቀይቲ በቃ ንኢየሱስ ክርስቶስ ሓላፍነት ተዋሂቡ ካብቶም ዝሃርሙ ካብቶም ዝገርፉ ዝነበረ ሓለቓ ሚእቲሲ እቲ መጋረጃ ምስ ተተርተረ ብርሃን በሪሂሉ እግዚአብሔር ዝተመስገነ ይኹን ኣበይ ግን ደው ኢሉ ነይሩ ኣብ መንፅሩ ልክዕ ንኢየሱስ ክርስቶስ ፊት ንፊቱ ኣብ መንፅሩ ደው ኢሉ እንታይ ይገብር ነይሩ ሰብኣይ እዚ ይከታተል ነይሩ ይርኢ ነይሩ እቲ መጋረጃ ቤት መቅደስ ካብ ላዕሊ እስካዕ ታሕቲ ምስ ተተርተረ ብርሃን ረኺቡ እግዚአብሔር ዝተመስገነ ይኹን ሃሌሉያ ኣብ መንፅሩ ደው ኢሉ ዝነበረ ሓለቓ ሚእቲ ከዓ ነፍሱ ከመይ ኢላ ከም ዝወፀት ምስ ረኣየ ነፍሲ መን ነፍሲ ኢየሱስ ክርስቶስ ከመይ ኢላ ከም ዝወፀት ምስ ረኣየ እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ በለ ዘገርም እዩ ብሓቂ ከዓ ኢልዋ በቃ እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ ኢሉ መስኪሩ እግዚአብሔር ዝተመስገነ ይኹን ሃሌሉያ እቶም ቀጥቀጥቲ እቶም ገረፍቲ እቶም ሰቐልቲ መጋረጃ ቤት መቅደስ ምስ ተተርተረ በቃ ወዲ ኣምላኽ ኢሉ መስኪሩ እንታይ ብሓቂ ኢየሱስ ክርስቶስ እዩ ዝብል ነይሩ እዚ ሓለቓ ሚእቲ እዚ ከዓኒ ምስ ተተርተረ እቲ መጋረጃ እንታይ ኢሉ እዚ ሰብኣይ እዚ ብሓቂ ወዲ ኣምላኽ እዩ ነይሩ ኢሉስ መስኪሩ እግዚአብሔር ዝተመስገነ ይኹን ንመን ፈሊጡ ነቲ በዓል ሓቂ ነዚ ዳን ክብለና ዝፀንሐ ማለት እዩ እግዚአብሔር ዝተመስገነ ይኹን ሃሌሉያ ሎሚ ከዓ ንሕና ከምዚ ሓለቓ ሚእቲ እዚ በቃ ብክርስቶስ ኢየሱስ ዝተተርተረ መጋረጃ ናብቲ ቅድስተ ቅዱሳን ብደሙ ዘእተወና ነዚ ወዲ ኣምላኽ እዚ መፍላጥ ክኾን በቃ ሃሌሉያ ኣበይ ኣብ ቃሉ እሱ ኣብ መንፅሩ ፊት ንፊት እዩ ነይሩ ሎሚ ከዓ ንሕና ኣብዚ ህያው ዝኾነ ቃል ኢና ንረኽቦን ወዲ ኣምላኽ እግዚአብሔር ዝተመስገነ ይኹን ኣብ መልእኽቲ ዮሃንስ ምዕራፍ 5 ፍቕዲ 20 ቀዳማይ መልእኽቲ ዮሃንስ እንታይ ይብል እቲ ቃል ግናኸ እቲ ወዲ ኣምላኽ መፂኡስ ነቲ በዓል ሓቂ ክንፈልጦ እዚ ወዲ ኣምላኽ እዚ እንታይ ክገብር እዩ መፂኡ እቲ በዓል ሓቂ ክንፈልጦ ኢሉ እዩ መፂኡ እግዚአብሔር ዝተመስገነ ይኹን ክንፈልጦ ኢሉ መጀመርታ እንታይ ገይሩ መፂኡ ድሕሪ ምስ መፅአ ንመን ክንፈልጦ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና እዚ ወዲ ኣምላኽ እዚሲ መፂኡ ነቲ በዓል ሓቂ ክንፈልጦ ኢሉ ከዓ እንታይ ሂብና ኣእምሮ ከም ዝሃበና ንፈልጥ ኢና ኢሉ ሃሌሉያ እዚ ወዲ ኣምላኽ እዚ ምስ መፅአሲ በቃ ነቲ በዓል ሓቂ ክፈልጦ ኢሉ ነዚ ሓለቓ ሚእቲ ኣእምሩ እዩ ተኸፊቱ እግዚአብሔር ዝተመስገነ ይኹን
نحنا أبتبع الحقي أبودو يسوس كريستوس إنا زلنا سلازي نحنا أبينا دلنا نزي أملاك حق إز مسفلتك نزي ود أملاك كريستوس يسوس مسفلتك أبي أحد لها أفتبع الحقي أب من يختبع الحقي يسوس كريستوس أبودو إلي ودو زابير استمسجنا يكون هاليلويا نحنا أبتبع الحقي أبودو يسوس كريستوس إنا زلنا إذا إتنا حقي أملاخن نايزل ألم هيوتن إيو زبع الحق إزي منيو إتنا حقي أملاخن نايزل ألم هيوتن إيو إذا خأمنيو ودي أملاخ إزي لما عندنا نقرأكم دلنا ود أملاخ اتبع الحقي اتمتيو نعو كنفلطو نتبع الحقي إلو أمرو زهبنا إذا خأنتايو إتنا حقي أملاخ نايزل ألم هيوت إزي منيو كريستوس يسوس ودي هياو أملاخ ስለዚ ሎማ ዓንቲ ወንጌልና ከም ዝዳንክ ብሎ ዝፀንሐ እቲ ናይ መጀመርታ ኢሉ ጀሚርዎ ሃዋርያ ማርቆስ ብመጀመርታ ኢሉ ጀሚርዎ ኣሎ ወንጌል ጎይታና ኢየሱስ ክርስቶስ ወዲ ኣምላኽ ሎሚ ንሕና ድማ ነዚ ወንጌል እዚ ንነግር ኣለና ጎይታ ይባርክ ፀጋ ይብዛሓልኩም ብጣዕሚ ዝገርም መልእኽቲ ሎማ ዓንቲ ወዲ ኣምላኽ ብሓይሊ ተሰቢኹም ተነጊሩን ኣለሎም እና በጣም ደስ ብል ንሕና በቃ ነብስና እንዳተፈሰሐት ደስ እንዳበለና ኢና ወዲ ኣምላኽ ክንዛረብ ዘለና ወዲ ኣምላኽ ከዓ ተሰሪቡ ተሰቢኹ ኣይውዳእኒ ኣብ ቀጻሊ ከዓ ብኻልእ ፕሮግራም ክንራኸብ ኢና ማለት እዩ ገለ ትብልዮም ተሎ ዮርዲ ብሓቂ ዝወዲ ኣምላኽ ዝተሰቢኹ ኣይውዳእኒ ወዲ ኣምላኽ ዘለዎ ሂወት ኣለዎ እዩ ዝብል ወዲ ኣምላኽ ዘይብሉ ሂወት የብሉን እዩ ዝብል ሞ ተቓል لما خان إحنا نزود أملاخ زينة تبع الحكي كتفلتو نزبع الحق زمس فلت كان تأخذ تركب أمره يذهبك عفتي أبودو أب كريستوس يسوس كم زل هذا ماش أبك قالوا جري نجرا كمان أب قالوا سلزي ود أملاخ زلوا هي وثالوا نايلهم مدبنا زودينا لنا بزمن سدع نرحبكم ود أملاخ زلوا تبل مزمور الله مع أنا جاوزكم علينا ود أملاخ زلوا هي وثالوا ህይወት ኣለዎ ህይወት ኣለዎ ጎይታ ኢየሱስ ዘለዎ ህይወት ኣለዎ ህይወት ኣለዎ ህይወት ኣለዎ ሃሌሉያ ንስኻትኩም ብሩኻት ኢኹም ሻሎም